ገያሺት ልቢ፣ ተኸታታሊት ልቢ ወለድ ዛንታ። ደራሲ ቢንያም ፍስሃጽዮን፣ ተራኺ ተስፊት ገብረሚካኤል። መበል 64 ክፋል። እስራኤል ኣብ መንጎኡን ኣብ መንጎ ካርመልን ዝነበረ ኩነታት ደጋጊሙ የተሓሳስቦ ነበረ። ፍቕሪ ካርመል ካብ ልቢ ከም ዘይተመነዮ፣ ስድሪ ከይሰጎመ ምቑጻዩ ኣብ ሓዘን ሸሚምዎ ጥራይ ዘይኮነ፣ ከም ናይ መወዳእታ ስዕረት ክሓስቦ ተገዲዱ እዩ። ፍጹም ከምዚ ኣጋጢሙኒ ኣይፈልጥን እዩ። ኣእዳዉ ኣብ ኣየር ኣዋዛወዞ። ባዕላ ብዛዕባኣ ከም ዝሓስብ ከም ዘይገበረትንስ፣ ሕጂ እንታይ ኮይና ተድሓርሕር ዘላ? ንኖህ ኣፍቂራ ክትኸውን ኣይትኽእልን እያ። ናብ ቀዳማይ ዓርካ ክትምለስ እውን ትሓስቦ ኣይኮነትን። እንታይ ደኣ ኣላ ኮይና? ንኣእምሮኡ ሕቶ ኣብ ልዕሊ ሕቶ ደራረበሎ። መስጣ ኖህ ወሪዱኒ ማለት ድዩ? ኣብ ልዕሊ ኖህ ዝፈጸሞ ተግባር ሕማቕ ኣምጺኡሉ ከይከውን ሰጊኡ ብጣዕሳ ኣስተንተነ። ሎይስ ተዓዊታትለይ፣ ብዘይካ ንሳ ካልእ ዝገበረ የብሉን። ካርመል ከይሓበረትኒ ንኖህ ክትበጽሖ እንተጀሚራ ተወዲኡ ማለት እዩ። ተሪር ዝልቡ ኣረሜን እንተሓሲባትኒ፣ ዳግማይ ብፍቕሪ ክትቀርበኒ ኣይኮነትን። ናብ ኖህ ምብጻሕ ከም ዘይትገድፎ ድማ ሓቢራትኒ። ናይዚኣስ ንበይኑ እዩ። እስራኤል ኣዕሚቑ ዝተንፈሰ። እቲ ብተደጋጋሚ ዘተሓሳስቦ ዝነበረ ኣብ ልዕሊ ካርመል ዘለዎ ፍቕሪ ብዕምቆት ክገልጽ ዘይምኽኣሉ እዩ። እንታይ ኮይነ እየኸ ምድፋር ስኢነ? ኣብ ደቂ ኣንስትዮ ድፋር ከም ዘይነበርኩ ኣብ ካርመል ሓሞተይ ፈሲሱ። ነዛ ኢደይ ምትንካፍ ከም ልብሲ መላእኽቲ ምትንካፍ ገይረ ክሓስቦ። ዛሕሊ ስለ ዝረኣኹን በረድ ስለ ዝኾንኩን ከም ዘይጠቅም ሓሲባትኒ ክትኸውን ትኽእል እያ። ሓደ ወዲ ጓል ትደልዮ እንተዘይፈሊጡ፣ ኣብ መወዳእታ ዋርድያ ኮይኑ እዩ ዝተርፍ። ፍቕሪ ስምዒታት ክልተ ልቢ ተወሃሂዱ ናብ ሓደ ክመጽእ እንተዘይክኢሉ ትርጉም የብሉን። ንዓይ ድማ ከምኡ ኣጋጢሙኒ። ካርመል ካልእ ይትረፍ፣ እቶም ኣብ ጽሑፈይ እትፈልጦም መግለጺታት ፍቕሪ ካብ ልሳነይ ክትሰምዕ ኣይከኣለትን። ከመይ ገይራኸ ክትሰምዕ? ኣእምሮና ብዘይሓሰብናዮ ጸገም ካብ ስምዒት ናብ ፍቕሪ ወጻኢ ኮይኑ። ብዛዕባ ፍቕሪ ከይንሓስብ ኣብ ርጉእ ኩነታት ኣይነበርናን። ሓሳብ ጸሚድዎ እንከሎ ሞባይሉ ድምጺ ክትገብር ሰምዓ። እንታይ ደልያትኒ እያ ትድውል ዘላ እዚኣኸ? ሎኢስ ትድውለሉ ብምንባራ ዓንጾ ዓንጾ ንማዕጾ ክገብሮ ደለየ። እንታይ ተሪፍኪ እዩ ሕጂ ክትድውሊ ዘለኺ? ሰላም ክብለካ ኣይክእልን ድየ? ኣቲ ጓል ኣይተባጭዊ። ሎይስ ዘይፈልጠኪ ኮይነ ድየ ሕጂ ምስሊ ቀይርኪ ከተደናግርኒ ትፍትኒ ዘለኺ? ስምዒተይ ክትፍትሺ ትድውሊ ከም ዘለኺ ፈሊጠ ኣለኹ። ዓወትኪ ካብዚ ዘይሓልፍ እንተኾይኑ፣ ተዓዊትኪ ስለ ዘለኺ እንቋዕ ደስ በለኪ። ከም ዝሰዓረቶ ኣመነ። እንታይ ደኣ ኾንካ ዘይኣመልካ ተስተማስል? ሎይስ ሽዑ እውን ባጫ ኣይሓደገትን። ከተስተማስል ርእየካ ስለ ዘይፈልጥሲ ይገርመኒ ኣሎ። ነየናይ ኢኻ ዓወት ትብሎ ዘለኻ? ኣነ ንውድቀት ሰባት ከም ዓወት ሓሲበ ኣይፈልጥን እየ። እቶም ከምኡ ዝሓስቡ እውን የጽልኡኒ። ሕጂ ዘደወለኒ ምኽንያት ካልእ እዩ። ብዝኾነ ምኽንያት ክትድውለይ ኣይትኽእልን ኢኺ። ፈለማ ጽን ኢልካ እንዶ ስምዓኒ እስራኤል። ዝፈለጥካዮ ዘይብልካ እባ ኣይትተሃወኽ። ዝሓለፈ ረሲዕካ ክትሰምዓኒ እንተፈቲንካ ክልቴና ክንኸስብ ንኽእል ኢና ዝብል እምነት ኣለኒ። ኣዝየ እየ ዘመስግነኪ ካርመል ሓፍተይ። መልኣኽ እምበር ሰብ ኮንኪ ዝመጻእኪ ኮይኑ እውን ይስምዓኒ የለን። ዛይድ ምስጋናኣ ብዕምቆት ኣቕሪባ ነብዐት። ኣይትንብዒ ዛይድ ሓፍተይ። ካርመል ንገዛእ ርእሳ ሕንቕንቕ እናበለት ከተጸናንዓ ፈተነት። ኖህ ክሳብ ዝሓዊ ኣብ ጎኑ ኮይነ ክኣልዮ ምዃነይ ቃል ኣቱ። ይሕወ እምበር ድሕሪ ሕጂ ዝኾነ ስክፍታ ክሓድረኪ የብሉን። ተመሓይሽ ዶ ሓቀይ? ኩነታት ኖህ ብመንገዲ ሓብቱ ክትፈልጥ ሓተተት። ካብ ሞት እምበር ተሲኡ እንተ ካርመል፣ ህይወት ካብ ዘይብሉ ትንፋስ ኢኺ ሰኺዕክሉ። ብርግጽ ህይወት ኮንኪ ኢኺ መጺእክዮ። ቃል ዓለም ኣወጊዳ ኣብ ልባ ዝነበረ ስምዒት ሓበረታ። ስድራ ኣመስጊኖም ንኣመስጋኒ ሂቦምኺ ኣለዉ። ሓደ ነገር ክብለኪ ዝደሊ ግን ኣሎ። ድሕሪ ምባል ዛይድ ክትሓስብ ዝን በለት። እንታይ እዩ ዛይድ ሓፍተይ? ካርመል ተመቕሊላ ተጸበየታ። ኣይትሓዝለይ፣ ሓወይ ኣዝዩ መሸገር እዩ። ዋላ እኳ ሽጋራን መስተን ክገድፍ ቃል ኣትዩ እንተኾነ፣ ቃሉ ከተግብር ከም ዝጽገም ግና ርግጸኛ እየ። ብተወሳኺ ደስ ዘይብለክን ዘይትፈትውዮን ዕላል እናምጸ ከሕርቐኪ ይኽእል እዩ። ነዚ ተግባሩ ካብ ሕጂ ክትፈልጥዮን ክትጻወርዮን ድማ መሕጸነኪ። ምኽንያቱ ህይወት ናይ ሓወይ ኣብ ኢድኪ እዩ ዘሎ። ዘይተጸበየቶ ዘረባ እንተሰሚዓ ክትጻወር ከም ዘለዋ ብተዘዋዋሪ መንገዲ ሓበረታ። ሰብ ኣብዛ ዓለም ክሳብ ዘሎ፣ ካብ ህይወት ምድሓን ወጻኢ ካልእ ዝዓበየን ዝተቐደሰን ተግባር ክህልዎ ኣይትጽበዮን ኢኻ። ኣነ ድማ ናይ ፈጣሪ ፍቓድ ኮይኑ ንኖህ ከድሕን ካብ ተለኣኽኩ፣ ብዘይ ቀልዓለም ንነብሰይ ክብል ክፍጽሞ ጥራይ እየ ዝደሊ። እዚ ድማ ካብ ውሽጢ ሕልናይ እምበር ካብ ዛይድ ምሕጽንታ ኣይደልየሉን እየ። የቐንየልና ካርመል ሓፍተይ፣ ንስለ ጽቡቕ ተግባርኪ ካብ ኣምላኽ ተፈድዩ እምበር ንሕና ምንም ዓቕሚ የብልናን። ካብ ልባ ዝነቐለ ምስጋና ኣቕረበት። ድላይኪ ምስ ገበርክስ ክሰምዓኪ ትደልዪ ኣለኺ? ኖህ እንተዘይሓውዩ ብፖሊስ ክትሕተቲ ምዃንኪ ፈሊጥኪ ዶ ኣለኺ? እስራኤል ከፈራርሓ ሃቀነ። ኣነ ክሕተት? ሎኢስ ዝሰምዓቶ ዘይፍትሓዊ ክሲ ንእለታ ነደራ። እንታይ ስለ ዝገበርኩ ዳለይ ኣነ ዝተሓተትኩ? እንታ ንስኻስ ኣይትሓፍርን ኢኻ እባ? እንታይ ደኣ ቀልጢፍኪ ብስምዒት ኣቲኺ? እስራኤል እውን ብሕነ ምፍዳይ ኣባጨወ። ሕራይ፣ መደወሊኺ ምኽንያት ሓቢርክኒ፣ ክሰምዓኪ እየ። ኣነን ዓርክኻን ነዚ ኣብ መንጎኻን ኣብ መንጎ ኖህን ኣጋጢሙ ዘሎ እምባጋሮ ብሰላም ክንፈትሖ ተበግሶ ወሲድና ኣለና። ስለዚ ብዚ ተበግሶና ዘለካ ርእይቶ ክሰምዕ እየ ዝድውለልካ ዘለኹ። እስራኤል ካብ ክሳድ ንላዕሊ ሰሓቐ። ንዓይን ንኖህን ከተተዓርቑ ድቃስ ስኢንኩም ቀኒኹም? ብኣላጋጭ ሓተታ። ኣነን ኖህን እንታይ ጸገም ኣለና ድዩ? እንተሎ ድማ ንስኽን እታ ነውራም ሓብቱን ዝፈጠርኩኖ እዩ። ሕጂ ግና ኣብ እዝንኺ ከይዓጸኹኺ እንከለኹ ባዕልኺ ሞባይልኪ እንተዓጸኽያ ይሓይሽ። ካብዚ ንላዕሊ ክጻወረኪ ድሉው ኣይኮንኩን። ሃዳዲ ፈኸራ ኣስሚዑ ሞባይላ ክትዓጹ ተጸበያ። እንታይ ኮንካ ኢኻ ግና ከም መቑሎ ቀልጢፍካ ትረስን? ኣነ ዝብል ዘለኹ እናበለት እንከላ ሃንደበት መስመር ተቋረጻ። ሄሎ እስራኤል፣ ሄሎ። ብኣንጻር ወገን ድምጺ ዝሰኣነት ርእሳ እናነቕነቐት ሞባይላ ቦርስኣ ከተተታ። ሰናይትን ዮዲትን ኣብ ስራሕ ኣብ ዝነበራሉ እዋን፣ ዮዲት ኣብ ልባ ዝነበረ ቅሬታ ኣልዒላ ክትዛረብ ጀመረት። ሰናይትን ሃይለን ክሕጸዩ ከም ዝመደቡ ፈሊጣ እኳ እንተነበረት፣ ካብ ሰናይት ዝሰምዓቶ ምንም መረጋገጺ ስለ ዘይነበራ ግና ክትድምድም ኣይከኣለትን። ብተግባር መሳርሕታ ሕርር ኩምትር ኢላ እያ። ካብ ምጽዋር ወጻኢ ግና ካልእ ኣማራጺ ኣይነበራን። እንታይ ደኣ ኣሎ ዝስማዕ ዘሎ? ብዛዕባ እንታይ? በለት ሰናይት ንዝቐረበላ ሕቶ ምንም ከም ዘይተረድኣ እናመሰለት። ሓድሽ ወረ ኣሎ ድዩ? ብኣይ ወገንሲ የለን። እንተሎ ብኣኺ እዩ። መለሰት ዮዲት። ኣነስ ዘለኒ የብለይን። መለሰት ሰናይት፣ ሕጻ ኣመልኪታ ክትዛረብ ዝደፋፍኣ ንዝነበረ ስምዒት ገቲኣ። እዋእ። ዮዲት ኣዒንታ ተኸለተላ። ካርመል ከይተረፈ ዝፈለጠቶ ጉዳይስ ንዓይ ክትሓብእለይ? ኣሓባልክወ፣ ንስኺ ብዛዕባ ጉዳይኪ ብጭቕ ዶ ኢልኪ ትፈልጢ ኢኺ? ኩሉ ብከብድኺ ገጌርክዮ ኣይኮንክን ዲኺ ትኸዲ ዝነበርኪ? ንዓኺ ዘይምልከት እንተኾይኑ ደኣ እንታይ ኢለ ክነግረኪ? ሕጂ ግና ጉዳይኪ ንዓይ እውን ይምልከተኒ ይመስለኒ። ይምልከተኒ ጥራይ ዘይኮነ፣ ወረ ጉዳየይ እዩ። ብሰንኪ ሕመቕኪ ንሃይለ እንተኸሲርክዮ እሞ ንዓይ እንታይ ትብልኒ ኣለኺ? በለት ሰናይት ትርር ብዝበለ ድምጺ። ኣወዳት ድላይካ ኢኻ ትገብሮም። እንተደሊኻ ጽላልካ ትገብሮም፣ እንተደሊኻ ጸሓይካ ትብሊ ዶ ኣይነበርክን? ኣብ መወዳእታ ግና ብዘይ ጽላልን ጸሓይን ዝተረፍኪ ንስኺ ኢኺ። እንታይ ኮንኪ ኢኺ ሕጂ ዘድልየክን ዘየድልየክን ትዛረቢ ዘለኺ? ዮዲት ዝነበራ ከይኣኽላ ዘረባ ሰናይት መሊሱ ኣነደራ። እንታይ ዲኺ ትብሊ ዘለኺ? ክትፈልጥዮ ዝደለኺ መዓስ ጠፊኡኒ ኮይኑ? ዝሰማዕክዮ ክደግመልኪ እንተደሊኺ ምስ ሃይለ ንሕጸ ኣለና። ንስኺ ሰብ ክትኾንሉ ስለ ዘይከኣልኪ፣ ኣነ መልኣኽ ስለ ዝኾንኩሉ ንዓይ መሪጹ ኣሎ። ስለዚ ርሑስ ሕጸ ኢልኪ መርቕና። ምርቓን ዶ ይጽንሓልኪ? ዮዲት ዝሓደራ ቅንኢ ብዘይ ሕብእብእ ክገንፍል ጀመረ። ንዓይ ክሕጸ ከም ዝወሰነ እናፈለጥኪ ኢኺ መንጢልክኒ። ዓይንኺ ኣብ ልዕሊ ሃይለ እምበር ኣብ ካልኦት ኣወዳት ክዓልብ ዓቕሚ ስለ ዘይብሉ ድማ ኢኺ ነዚ ሕማቕ ተግባር ሓሲብኪ። ኣንቲ ስነ ስርዓት ግበሪ በጃኺ። ተተሓሒዝና ክንወጽእ እንተደሊኺ ድማ ድላይኪ ግበሪ። እምበር ኣነስ ተጠሚተ እምበር ኣወዳት ክጥምት ኣደይ ትኹን ሓትነይ ኣይመሃረትንን። ስለዚ በጃኺ ዘይናተይ ኣይትሃብኒ። ቅነ እንተኾይኑ ዘዛርበኪ ዘሎ ኣነ ዝሕግዘኪ የብለይን። ንቐናእ እንታይ ከም ትሕግዞ እውን ኣይፈልጥን እየ። ንሃይለ ሒዝኪ ኢለስ ክቐንኣልኪ? ዋይ ዘይምፍላጥ ሕሱም። ሃይለ ደኣ መን ኮይኑ እዩ ዝቐንእ ደኣ? ኣብ ዓዲ ዓይነ ስዉራት ድዩ ዝበሃል? ካብ ክሳድ ንላዕሊ ክርትም ኢላ ሰሓቐት። እሞ በቃ ትም በሊ። ክዛረብ እንተኢልኪ ድማ ንሃተፍተፍኪ ዝሰምዕ እዝኒ የብለይን። ብምባል ናብ ውሽጢ ክፍሊ ኣምርሐት። ዮዲት ተረፍ ሕርቃና፣ ሰራቒት ወዲ! ብምባል ተጻረፈት። ሃንደበት ክትርሕቕኒ ዝደፋፍኣኪ ዘሎ ምኽንያት እንታይ እዩ? ኢሉ'ዩ እስራኤል ዕላል ጀሚሩ። ንሱን ካርመልን ድሕሪ ኣብ ምብጻሕ ኖህ ምርኻቦም ንፈለማ እዋን እዮም ገጽ ንገጽ ተረኣእዮም። እስራኤል ድማ'ዩ ክራኸቡ ተማሕጺኑ ቆጺርዋ። ኣንታ እስራኤል፣ እንታይ ኢኻ ከምቲ ዝሓስበካ ዝነበርኩ ዘይኮንካ? ስምዒትካ ዝኣዘዘካ ትዛረብ እንተ ደኣ ኾንካ ሕማቕ ኣለኻ። ስምዒት መጋገዪ እዩ። ካብ መዓስ ደኣልኪ ከምዚ ዓይነት ዘረባ መሊኽኪ? ነጋዲት ጥራይ ትመስልኒ ኔርኪ እሞ፣ ጌጋ ምንባሩን ክኢላ ናይ ዘረባ ምዃንክን ኣረጋጊጸ። ኣይተቃጭጭ እንዶ እስራኤል። እንታይ ኢኻ ካልእ ክትኾነኒ ትደሊ? እዚ ኹሉ ኣብ ልዕሊ ኖህ ድንጋጸን ለውሃትን ብምርኣየይ ድዩ? እንታይ ድንጋጸ ርኢኺ ዲኺ? ዝፈጸምክዮ ተግባር ብድንጋጸ ትርእዮ እንተሊኺ ጌጋ እዩ። ኣነ ንዓኺ ክብል ከም ዘይተጸላእኩ፣ ንስኺ በንጻሩ ተፈታዊት ክትኾኒ ምሕሳብኪ ዘሕዝን እዩ። ንዓይ ጠሊምኪ ምስ ኖህ ምሽራኽኪ ጽቡቕ ዲኺ ትሓስብዮ ዘለኺ ማለት ድዩ? ከምኡ ድዩ ካርመል? ካርመል ናይ እስራኤል ዘረባ ኣስደሚምዋ ርእሳ እናነቕነቐት ትም በለት። ስለዚ ንሓደ ሰብ ጠሊምካ ምስ ካልእ ትገብሮ ርክብ ምስ ዓይኒ ምግፋሕ እምበር ምስ ድንጋጸ ዘራኽብ ምኽንያት የብሉን። እስራኤል ትጋገ ኣለኻ። እዚ ትብሎ ዘለኻ ንዓይ ዝምልከት ኣይኮነን። ንስኻ ግና ከመይ ዓይነት ሰብ ኢኻ ዝሓመመ ዘየደንግጸካ? ሕሙም ስለ ዝበጻሕኩ ዲኻ ክንዲ ዘረባ? ፍሉይ ኢኻ እስራኤል። እወ ፍሉይ እየ። ምኽንያቱ ከም ሰፍኢ ግልብጥ ግልብጥ ዝብል ሰብ ኣይኮንኩን። ስለዚ ፍሉይነተይ ንጠባየይ ዘንጸባርቕ ስለ ዝኾነ ኣይተጋገኽን። ብዘረባ ኣይክእለካን እየ፣ ተሓዘለይ። እዚ ንዓኻ ዝመስለካ ዘሎ ኩሉ ግና ጌጋ ምዃኑ ክሕብረካ ደሊ። ንስኻ ከይትኹሪ ኢለ ብሰንከይ ኣብ ኣፍ ሞት ተገምጊሙ ንዝነበረ ኖህ ሸለል ክብል ሕልናይ ኣየፍቅደለይን እዩ። እቲ ዝፈጸምክዎ ተግባር ንሱ እዩ። ሓደ ሰብ ክገብሮ ዝግብኦ ድማ መስለኒ። ኣየ ካርመል። ርእሱ ነቕነቐ እስራኤል። ስለምንታይ ርእስኻ ትነቕንቕ? ካርመል ፍሩያት ኣዒንታ ኣብ ገጽ እስራኤል ኣንከባለለተን። እስራኤል ፈለማ ክትፈልጦ እንከላ ከም ለባም ሰብ እያ ትሓስቦ ነይራ። እቶም ዘንበበቶም ጽሑፋቱ መሃርትን መዓድትን ስለ ዝነበሩ፣ ምሉእ ብምሉእ ንዕኦም ክመስል ትጽቢት ነይርዋ። ከም ደንጋጽን ኣዝዩ ርህሩህን ድማ እያ ተቐቢላቶ። እስራኤል ምስ ፈለጠቶ ግና፣ እቲ ዝገመተቶን ዝጸንሓን ዝራኸብ ኣይነበረን። ኩሎም ደረስቲ ድዮም ከምኡ? ብምባል ድማ ኣብ ጥርጣረ ኣተወት። እዚ ዝገብሮ ዘለኹ ጌጋ እዩ ማለትካ ዲኻ? ኣይበልኩን፣ መለሰ እስራኤል ቅልጥፍ ኢሉ። ግብረ መልሱ ግና ንሓቀኛ ስምዒቱ ዘንጸባርቕ ኣይነበረን። ኣብ ገጽ ካርመል ዝሪኦ ዝነበረ ሕርቃን ስምዒቱ ክገትእ ኣገደዶ። ኣነ ድየ ዝጋገ ዘለኹ? ክብልን ነብሱ ክሓትትን ድማ ተቐሰበ። እንታይ ደኣ ትብል ኣለኻ? ሓቂ ሓይሽ እስራኤል ፈጺምካ ከምዚ ትመስለኒ ኣይነበርካን። ኣብ ልዕሊኡ ዘለዋ እምነት ምሉእ ብምሉእ ከም ዘይነበረ ብጋህዲ ሓበረቶ። ደረስቲ ከም ዝረኣኹ እንተኾንኩም፣ ንርእስኹም ልቢ ዘይብልኩም፣ ኣብ ጽሑፋትኩም ግና ንሓፋሽ ልቦና ክትምህሩ እትደኽሙ ፍጡራት ኮንኩም ኢኹም ትስምዑኒ። ጠመተቶ። እስራኤል ርእሱ ድኒኑ ብዓቕሊ ክሰምዓ ወሲኑ ነበረ። ምስ መብዛሕትአን ብፍላይ ብፍቕሪ ምስ ዝቐረበን ደቂ ኣንስትዮ ክሰማማዕ ዘይምኽኣሉ እንታይ ምዃኑ እቲ ምኽንያት ንዕኡ እውን ግሉጽ ኣይነበረን። ንዓታተን ጥራዩ ጌገኛታት ዝገብረን ነይሩ። ከምኡ ኢሉ ዘሕለፎ ዓመታት ነብሱ ካብ ምትላል ሓሊፉ ምንም ኣይጠቕሞን። ኣነኸ እንታይ እዩ ጸገመይ? ዝብል ሕቶ ድማ ናይ ግድን መልሲ ክረኽበሉ ከም ዝግባእ ተሰቂርዎ ነበረ። ከም ድላይኪ ክትሓስብኒ ትኽእሊ ኢኺ። ከም ድላየይ ዘይኮነ፣ ከምቲ ዘለኻዮ እየ ዝሓስበካ ዘለኹ እስራኤል። ኣይትጋገ። ንዘረባኣ ርእሳ ብምንቕናቕ ደገፍ ገበረትሉ። ሰብ ድላዩ ክኸውን መሰል የብሉን ድዩ? ብፍላይ ንሰብኣውነት ኣብ ዝምልከቱ ጉዳያት ንስምዒቱን ሕልንኡን ክሰምዕ ክግደድ ኣለዎ። ኣብ መንጎ ሕልናይን ኣብ መንጎኻን ክቕርቀር ኣይተላለኹኻን። እዚ እዩ ድማ ንዓይን ንዓኻን ዘየሰማምዓና ዘሎ። ሎይስ እንታይ ከም ትብለካ ትፈልጥ ኢኻ። መልሲ እንተለዎ ኣዕሪፋ ጠመተቶ። ጸላኢተይ ስለ ዝኾነት፣ እንትርፎ ሕማቕ ብዛዕባይ ጽቡቕ ከም ዘይትዛረብ እፈልጥ እየ። ቅልጥፍ ኢሉ መለሰ። ሎይስ እንተተላዒላ ቀልጢፉ እዩ ዝንድር። ኣይትጋገ እስራኤል። ነቲ ሓቀኛን ሕማቕን ባህርና ካብ ፈተውትና ንላዕሊ ዝያዳ ጸላእትና እዮም ዝነግሩና። ሎይስ ስለምንታይ ጸላኢተይ ኮይና ኢልካ ሓሲብካ ትፈልጥ ዶ? ጸገምና ዝነግሩና ሰባት ጸላእትና ስለ እንሓስቦም እዩ። ከምኡ ኢልካ ነብስኻ ሓቲትካ ትፈልጥ ዶ? ኣይሓትትን እየ። ሎይስ ስለምንታይ ንዓይ ንምጽላም ከም ዝተበገሰት ንሳ ጥራይ እያ ትፈልጦ። ጸላኢ ከይፈጥር ክጥንቀቕ ክብል ንህይወተይ ኣብ ቀጻሊ ድፋዕ ከንብራን ናጽነት ክኸልኣን ኣይደልን እየ። ጸላእትና ስለምንታይ ተፈጢሮም ዘይኮነ፣ ብኸመይ ንከላኸሎም ኢልና እንትንሓስብ ልቦና እዩ። ምኽንያቱ፣ ጸላኢ ከይፍጠሩ ለይትን መዓልትን ዝከታተሉ ሰባት፣ ጸላኢ ናይ ነብሶም ካብ ምዃን ኣይሓልፉን እዮም። ጸላኢ ዘይብሉ ድማ ዝሞተ ጥራይ እዩ። ሕጂ ግና ንሎይስ ዘልዕል እንታይ ኣለኪ? ሕርቃኑ ክቆጻጸር ኣይከኣለን። እንተተላዕለት እንታይ ጸገም ኣለዎ? ስለምንታይ ኢና ክነልዕሎም ብዘይንደሊ ጉዳያት ተኣሲርና ንነብር? ስግኣት ስለ ዝፈጥሩልና ድዮም? ብጎቦ ዓይንና ስለ ዝረኣናዮም ግና ሰላም ክህቡና ኣይክእሉን እዮም። ከቢድ ዘረባ ሰንደወት። ኦ፣ ሎምስ ካድር ኮንኪ ኢኺ መጺእኪ። ክልተ ኢዱ ኣልዒሉ በጃኺ ብዝብል ምሕጽንታ ተዛረበ። ከም ዘይፈልጣ ድማ ቀው ኢሉ ተመልከታ። ብልክዕ ድማ ክሳብ ሽዑ ይፈልጣ ከም ዘይነበረ ኣረጋገጸ። ኣብ ፈለማ ሌላና ሓቂ ከም ዝሓዘ ሰብ ኣንደበተ ርቱዕ የለን ኢልካኒ ኔርካ። ኣነ ድማ ሓቂ ስለ ዝሓዝኩ እምበር ካድር ኮይነ ወይ ናይ ዘረባ ክእለት ስለ ዘለኒ ኣይኮንኩን ልዕሌኻ ዝዛረብ ዘለኹ። ሓደ ሓቂ ከረጋግጸልካ ዝደሊ፣ ሕማቕ እናረኣኹ ትም ዝብል ሰብ ኣይኮንኩን። እቶም ከምኡ ዝገብሩ ሕማቕ ዘተባብዑ ፈራሓት ኮይኖም እዮም ዝስምዑኒ። ንስኺ እውን ከምቲ ዝሓሰብኩኺ ኣይጸናሕክንን። ሕነ ብዝፈዲ መንገዲ ተዛረበ። ከመይ ደኣ መስለካ ነይረ? ጓል ስለ ዝኾንኩ ዝተባህለኒ ሰሚዐ ዝኸይድ ወይስ ሕማቕ እናረኣኹ ትም ዝብል? እስራኤል ካብ ክሳድ ንላዕሊ ክመስመሰ። ዘረባይ ከይረሳዕኩ፣ ሎይስ ገባቲ ምዃንካ እያ ትገልጽ። ንኣፍቃሪቱ ከምተን ኣብ ጽሑፋቱ ዝፈጥረን ገጸ ባህሪ ድላዩ ክገብረን ዝደሊ፣ ጠባያት ጽሑፋቱን ሓቀኛ ኣፍቀርቱን ክፈላሊ ዘይክእል ደራሲ ሓቀኛ ህይወትን ልበወለድን ኢላ እያ ትገልጸካ። ጸላኢተይ ኢለኪ እኮ እየ። ጸላኢ ድማ ጸለሎ ቀባኢ ምዃኑ ኣቦታትና ዝመስከርዎ እዩ። እሞ ንዓይኸ እንታይ ትብለኒ? ምኽንያቱ ካብቲ ሎይስ ዝበለቶ ፍልልይ ስለ ዘይረኸብኩልካ ምስኣ እሰማማዕ እየ። ኣነኸ ጸለሎ ድየ ዝቐብኣካ ዘለኹ? ካብ ክሳድ ንላዕሊ ድሕሪ ምኽምስማስ፣ እሞ እንታይ ኢኺ ክትብሊ ደሊኺ? ቅጭ መጺእዎ ብስያፍ እናጠመተ ሓተታ። ጠባያት ድርሰትካን ህያውያን ሰባትን ክትፈላሊ ፈትን። ኩልና ጠባያት ናይ መጽሓፍካ ክመስለካን ከም ድላይካ ክንኾነልካን ከተገድደና ስለ ዘይትኽእል ኣይትፈትኖ። የቐንየለይ፣ ወዲእኺ ዲኺ? እወ፣ ወዲኤ እየ። መበል 64 ክፋል ተኸታታሊት ልበወለድ ዛንታ ገያሺት ልቢ በዚ ተዛዚማ ኣላ። መበል 65 ክፋል ኣብ ዝቕጽል ተኸታተሉ።